ሃይ ጋይስ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኣብዚ ሕጂ ፎል ዝፈትዎ ክዳውንቲ ፋሽን ዝኾነ ዝበልክዎ ክዳውንቲ፣ ጫማ፣ መብዛሕትኡ ኣብ ቅድሚ ሕጂ ዘርኣኽዎ ቪድዮ ዘርኣኹኽን እዩ። እንደገና ኣብዚ ሕጂ ዘሎ ከኣ ዋላ እቲ ሕብርታት ዋላ እቲ ክዳውንቲ፣ ትረንድ ዝኾነ ክዳውንቲ ማለት እዩ፣ ዋላ ጫማ፣ እሱ ከርእየክን እየ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ ግበራ። እተን ኩሉ ግዜ ኮመንት፣ ሸር፣ ላይክ ትገብርኦ ከኣ ብጣዕሚ እየ ዝፈትወክን፣ የቐንየለይ። ሕጂ ክጅምሮ እየ ማለት እዩ። መጀመርያ በዛ ገይረያ ዘለኹ ክዳን ክንጅምር ኢና። ብቐዳማይ ደርኣኹክን ካብ H&M ዝገዛእኽዋ ክዳን ማለት እዩ። ዓቂነ ይርኣኹክንን ብጣዕሚ ነዋሕ ክዳን፣ ብጣዕሚ ጽብቕቲ ማለት እዩ። ጸላም ክዳን ደርኣኹክን። ኩሉ ግዜ ጸሊም፣ ብዙሕ ጸሊም ኣለኒ፣ ሕውስ ኣቢለ ሕብራዊ ገለ ገብሮ ማለት እዩ። ሕጂ እዚኣ ክዳን ነዋሕ እያ፣ ብጣዕሚ ነዋሕ እያ። ምስቲ ጫማይ፣ ምስቲ ናይ ዛራ ዝገዛእኽዎ ጫማ ዶግዳግ ምስኡ ገይረ ኣይረአን እዩ ደሎ፣ ከርእየክን እየ። ምስኡ ገይረ እየ ገይረያ ደለኹ። ካልእ ከኣኒ ካብ ፋሽን ኖቫ ከኣ ጃኬት፣ ባይ ዋን ጌት ዋን ፍሪ ነይሩ። እዚ ቀይሕ ሕጂ ናይዚ ሲዝን ትረንድ ከለር እዩ። ፋሽን ኖቫ ብጣዕሚ ብጣዕሚ ጽቡቕ ክዳውንቲ ኣለዎ ማለት እዩ። ሺፒን ኣለዎ፣ ግን እንድሕር ኣንውሕ ኣቢልካዮ ሕስር ዝበለ ሺፒን እዩ። እዚ ጃኬት ባይ ዋን ጌት ዋን ፍሪ ስለ ዝነበረ፣ ሕጂ ነዚ ፎል ዝኾነኒ እዚ ቀይሕ ሕጂ ናይዚ ሲዝን ትረንድ ዝኾነ ክስታይ እዩ ዘሎ። ብጣዕሚ እዩ ኣብዚ ናይዚ ሕጂ ግዜ ሕብሪ ማለት እዩ፣ ናይ ሲዝን ከለር እዩ። ናይ ፎል ሲዝን ዘይኮነስ ናይዚ ሲዝን ትረንድ ዝኾነ ፋሽን ዝኾነ ሕብሪ እዩ ቀይሕ። ኣነ ኸ ቀይሕ ቀደም ፈቱ ነይረ። ቅድሚ ሕጂ ሓንቲ ሌዘር ካልእ ነይራትኒ ኣላትኒ፣ ሌዘር ማለት እዩ ክስታይ። እዚኣ ኸኣ፣ እዚ ኸኣ ልስሉስ ጽቡቕ ማለት እዩ። ካብ ፋሽን ኖቫ ዝገዛእኽዎ። ካልኣይቲ ኸኣ ኣላትኒ ብራውን ማለት እዩ። ሕጂ ኩሉ ግዜ ጸሊም ስለ ዝገብር፣ መብዛሕትኡ ጸሊም ክገብር ከለኹ ግን ከም ፓፕ ዝኾነ ከለር ዝኾነ ሕብራዊ ነገር ገይረ ክስታይ ገብሮ ማለት እዩ። ሕጂ እዚ ጃኬት ልስሉስ ጽቡቕ ጃኬት ካብ ፋሽን ኖቫ ማለት እዩ። ካልኣይቲ ከኣኒ ብራውን እየ ገዚኤ ነዚ ፎል ሲዝን ዝኾነኒ ማለት እዩ። እዚኣ ኸኣ ብራውን ጽብቕቲ ማለት እዩ። ኣሃ ጽብቕቲ ምስታ ክዳነይ ማለት እዩ። ወላ ምስ ስረ ክንገብሮ ንኽእል፣ ወላ ምስ ዝኾነ ክንገብሮ ንኽእል ማለት እዩ። እዚኣ ኸኣ ካልኣይቲ ማለት እዩ። ፎል ከኣ እዚ ናይ ፎል ሲዝን እዩ። ብራውን ከኣ ከምቲ ኩላህና ንፈልጦ፣ ወላ ምስ ዝኾነ ምስ ስረ፣ ወላ ምስ ዝኾነ ጌርና ከኣ እዚ ዝንጥ ክንብለሉ ንኽእል ማለት እዩ። ካልእ ከኣ እዚ ከኣ እዚ መታሊክ ከኣ እቲ ዝረኣኹኩም ብቐዳማይ ማለት እዩ፣ ካብ ዛራ ዝገዛእኽዎ። ካልእ እግራ ጽብብ ዝበለት ከኣ ኣላትኒ። እዚ ከኣ ፋሽን ዘሎ ስረ ማለት እዩ። እዚ ከለር፣ እዚ ጨርቂ ውስታይ ማለት እዩ። መታሊክ ከምዚ ብርቕቕ ዝብል ወርቃዊ ወላ ብርቕቕ ዝብል ከሎ ዝኾነ ዓይነት ሕብሪ ማለት እዩ። እዚ ከኣኒ ምስ ዝኾነ ከምዚ ፕትሊስ ነገር ስረ ጌርና፣ እዚ ጫማ ካብ ዛራ ዝገዛእኽዎ ዝረኣኹክን ዝኾነ ዓይነት። እዚ ጫማ ሕጂ እቲ ብቐዳማይ ዝረኣኹክን እቲ ናይ ዛራ ኣውፂእኻ ርእየክኒ። ብጣዕሚ ጽቡቕ ጫማ እዩ። ምስ ዝኾነ ክትገብሮ ትኽእል ኢኻ ማለት እዩ። ነዚ ሲዝን ምስ ዝኾነ ክንገብሮ ንኽእል ኢና። እዚ ማለት እዩ። ብቐዳማይ ዝረኣኹክን ካልእ ከኣ ኣብዚ ትሕቲ ብርክኻ ዝበጽሕ ከም ድለኒ ከም ዝፈቱ መዓት እየ፣ ወላ ጻዕዳ ወላ ኦሬንጅ ቅድሚ ሕጂ ዝረኣኹክን ማለት እዩ። እዚ ሕጂ ንዝኾነ ብፍላይ ኣብ ዓዲ ቁሪ ዘለና ወላ ዓዲ ቁሪ ዘለና ከማን ነዚ ፎል ዊንተር ብጣዕሚ ጽቡቕ ማለት እዩ። ሕጂ እዚ ክዳን ምስዚ ገይረ ተኸዲነዮ ኣለኹ፣ ሲምፕል ጃኬት። እዚ ጃኬት ዘርኣኹኩም ብላዕሊ ግብር ኣቢለ፣ ካልእ ከኣ ኣሎ እቲ ጃኬት ቅድሚ ሕጂ ካብ H&M ዝገዛእኽዎ ዘርኣኹኩም ግሪን ከርእየክን እየ። እዚ ማለት እዩ። እዚ ጃኬት ከኣኒ ቅድሚ ሕጂ ካብ H&M ገዚኤዮ ኣርእየክን ነይረ። ከምዚታት ጌርካ ሲምፕል ማለት እዩ። ዝንጥ ትብል ነዚ ፎል ማለት እዩ። ካልእ ከኣ እዚ ጂንስ ማለት እዩ። ጂንስ ከኣኒ እዚ ገፊሕ እግሩ ከምቲ ናይ ቀደም ንገብሮ ነበርና ማለት እዩ። ኣብዚ ላዕሊ ሕዝ ኣቢልካሲ ኣብዚ እግሩ ገፊሕ ማለት እዩ። እዚ ዋይድ ሌግ ጂንስ ከኣኒ ፋሽን እዩ ዘሎ ሕጂ። እዚ ኣነ ካብ ኤክስፕረስ እየ ገዚኤዮ። ሕጂ ኤክስፕረስ መዓት ከም ዘሎ ማለት እዩ። ገፊሕ እግሩ ጂንስ እዩ ዘሎ ሕጂ። ኣብዚ ላዕሊ ሕዝ ደብለካ፣ ኣብዚ ታሕቲ ከኣ ገፊሕ ማለት እዩ። ሕጂ ወላ ምስዚ ጫማ ደርኣኹኩን ምስ ዝኾነ ዋላ ጫማ እዚ እግሩ ሽልሕ ዝበለ ቡትስ ዝኾነ ዓይነት ቡትስ ጌርና ክንገብሮ ንኽእል ማለት እዩ። ዋላ እቲ ቅድሚ ሕጂ ደርኣኹኩን ካብ ኖርድስትሮም ራክ ዝገዛእኽዎ ጫማ ፖይንቶ ዝኾነ ቡትስ ስጋብ ሕጂ ኣይገበርኩዎን፣ ሕጂ ክገብሮ እየ ከርእየክን እየ። እዚ ማለት እዩ ቅድሚ ሕጂ ካብ ኖርድስትሮም ራክ ዝገዛእኽዎ ሴል ከሎ ስጋብ ሕጂ ኣይገበርኩዎን፣ ሕጂ ክገብሮ እየ ማለት እዩ። 6 ወርሒ ገለ ገይሩ ኣሎ። ሽዕኡ ሳመር ስለ ዝነበረ ኣይገበርኩዎን። ሕጂ ግን ነዚ ፎል ምስዚ ገፊሕ ክስታይ ጌርና፣ ምስዚ ገፊሕ ጂንስ ጌርና ዋላ ምስ ክዳን ምስ ገይረዮ ዘለኹ ጽቡቕ ጫማ እዩ ማለት እዩ። ንሕጂ ክኾነኒ ኢለ እየ ገዚአዮ ነይረ ሽዑ። በቃ ሕጂ ከዓ እዚ ምስ ገፊሕ ስረ ከዓ ከምዚ ፋሽን መፂኡ፣ እዚ ሽልሕ ዝበለ ጫማ ጌርካ ማለት እዩ። ካልእ ጫማ ከዓኒ ኣግስ። ኣግስ ኩሉ ግዜ ኣብ ዊንተር ማለት እዩ፣ ኣብዚ ብፍላይ ንሕና ኣብዚ ዓዲ በረድ ዘለና ገለ ኣገዳሲ ጫማ እዩ ኢለ ድሓስብ። ቅድሚ ሕጂ ነይርኒ እቲ ኖርማል ማለት እዩ፣ ከምዚ ኣብዚ ልዕል ድበለ። ሕጂ ከዓኒ እዚ ሓድሽ ኣለኒ ማለት እዩ። እዚ ፕላትፎርም ከምዚ መፂእ ዘሎ ዶግዳግ። ቅድሚ ሕጂ ሓራስ ከለኹ ሓደ ግዜ በዓል ቤተይ ገዚኡለይ፣ በቃ ንክንደይ ዓመት በቃ ቀሊል በቃ እዩ ግብር ኣቢልካ። ቅድሚ ምግባርና ግን ስፕሬይ ክንገብሮ ኣለና፣ ዋተር ፕሩፍ ስፕሬይ ድብል ጌርና፣ ምክንያቱ ንኸይባላሾ ማለት እዩ። ሕጂ ከዓ እዚ ነዊሕ ካልሲ ጌርካ ሓደ መዓልቲ ስታይል ገይረ ከርእየክን እየ። እዚ ግን እቲ ጸሊም ድኾነ ጸሊም ክስታይ ጌርካ፣ ጸሊም ሌጊን ድኾነ ጸሊም ስረ ጌርካ፣ ካልሲ ንውሕ ዝበለ ጌርካ፣ ጻዕዳ ካልሲ ማለት እዩ። ድሓር ድኾነ ዝደረእኽክን ጃኬታት ብላዕሊ ትገብሮ ማለት እዩ። ሕጂ እዚ ናተይ እንድሕር ናይ ቪክቶሪያ ሴክሬት ክስታይ ኣለክን፣ ካርድ እንድሕር ኣለክን፣ ኦንላይን እንድሕር ኦርደር ጌርክኖ ኣሎ፣ ኣብ ቪክቶሪያ ሴክሬት ኦንላይን ኣሎ። እንድሕር ኩፖን ኣለክን ብጣዕሚ ዲስካውንት ኣለዎ ማለት እዩ። ካብኡ ክትገዝኦ ትኽእላ ኢኽን። ብኖርማል ክትገዝኦ ቁሩብ ክብር ዝበለ እዩ። ኣነ ግን ኩፖን ስለ ዝነበረኒ ኩፖነይ ተጠቂመሉ፣ ናይ ቪክቶሪያ ሴክሬት ኩፖን ማለት እዩ። እዚ ከዓኒ በቃ ነዚ ፎል ክኾነኒ ኢለ፣ ዋላ ንዊንተር ከዓ ከምዚ ደሎ ሕጂ ሓፂር ኣግ ማለት እዩ። እዚ ሓፂር ማለት እዩ። እንድሕር ከምዚ ክትገዝኣ ደለኽን ከዓኒ እቲ ነዚ ድመስል ከዓ ኣብ ኣማዞን ኣሎ ማለት እዩ። ድሕስር ድበለ ዋግኡ። ኣነ ግን ኣጸቢቑ ዲስካውንት ስለ ዝረኸብክዎ በቲ ኩፖነይ ገይረ ካብ ቪክቶሪያ ሴክሬት ኦንላይን ገዚአ እየ ማለት እዩ፣ በቲ ካርደይ ገይረ ማለት እዩ። እዚኣ ትመስል። ካልእ ከዓኒ እዚ ናይ እዝኒ ገይረ ዘለኹ ማለት እዩ። እዚ ናይ እዝኒ ኣብ ኩሉ እንድሕር ትሪኦ ኣለኽን ሕጂ እቲ ክቡር ብራንድ ኣይኮነን፣ ግን በቃ ኣብ ኣማዞን ብሕሱር ክትረኽብኦ ትኽእላ ኢኽን። እዞም ኩለን ኣዋልድ እንድሕር ከምዚ ርኢኽንኦ ኮንክን ድገብርኦ ማለት እዩ። እዚ ኣብ ኣማዞን ኣለክን። እዚ ከዓኒ ክፍትን እየ ክስታይ እዚ ኣብቲ ዲስክሪፕሽን ባክስ ክገብረልክን ክፍትን እየ። ኣብ ኣማዞን ከዓ እዚ ብሕሱር ኣለክን ማለት እዩ። ካልእ ከማን ኣለኒ እዚ ካብ ቲጄ ማክስ ከዓ፣ ቲጄ ማክስ ከዓ እዚ ከምኡ ዝመስል ብቐዳማይ ረኺበ ማለት እዩ። እዚ ከዓኒ ሕጂ ፋሽን ደሎ ናይ እዝኒ ማለት እዩ። እንድሕር ደሊኽን ኣብ ኣማዞን ኣለክን፣ ካብ ኣማዞን ትረኽብኦ ትኽእላ ኢኽን። መዓት ሰለር፣ ዝተፈላለዩ ዓይነት ሰለርስ ኣለዉ ብሕሱር ዋጋ ማለት እዩ። ብኽቡር ኣይትግዝኦኦ፣ ከምኡ ጌርክን ዝንጥ ክትብላ ትኽእላ ኢኽን ማለት እዩ። ካልእ ከዓ ከምዚ ዓይነት ቅድሚ ሕጂ ኣርእየክን ነይረ እዚታት። እዚ ከዓ ከምዚ ከዓ ፋሽን እዩ ደሎ። ቀደም ከምቲ ዝበልኩኽን ኣብ ኣስመራ ከምዚ ንገብር ነርና ኢና። ከምዚ ካብዚ ናብዚ ዕብይ ዝበለ ገለ ማለት እዩ። መብዛሕትና ንፈልጦ ፋሽን ሕጂ ተመሊሱ መፅእ ኣሎ ማለት እዩ። ሕጂ ዝለኒ ሓደ ማለት እዩ። ቅድሚ ሕጂ ኣርእየክን ነይረ። እዚ ካብ ቲጄ ማክስ እየ ገዚአዮ ነይረ መስለኒ። ኣነ ብጣዕሚ እየ ጁሪ ድፈቱ ማለት እዩ። ብዙሕ ጁሪ ኮሌክሽን ኣለኒ። ሕጂ እዚ ከዓ ማለት እዩ ከምዚ ካፍ ማለት እዩ። ከምዚ ገይረዮ ዘለኹ ኣብ ልዕሊ ክዳን ዋላ ከምዚታት ጌርና ማለት እዩ። ዝኾነ ዓይነት ፒትሬስ ክንገብር ከለና ኣብዚ ግዜ ክስታይ ከዓ ኣብዚ ቁሪ ከዓኒ ከምዚ ጌርና ብላዕሊ ጌርና ዝንጥ ንብለሉ ማለት እዩ። ኩሉ ግዜ ጁሪ እንድሕር ክስታይ ጌርካሉ ክዳንካ ቁርብ ሊፕስቲክ ወይ ቻፕስቲክ ጌርካ ጁሪ እንድሕር ጌርካ ዋላ ሲምፕል ተኸዲንካ ዝንጥ ትብል ማለት እዩ። እዚኣ ከዓ ናይ ሕጂ ደሎ ፋሽን እዩ። እንድሕር መብዛሕትኡ ግዜ ኣብዚ ዩቱበይ ዝገብሮ ትሪኦ ኮንክን ዕብይ ዕብይ ዝበለ ናይ እዝኒ ገለ መለ ከምዚ ቻንኪ ዝኾነ ጁሪ ዋላ ዝብ ክሳድ ዝግበር ኩሉ ሕጂ እሱ ፋሽን እዩ ደሎ ማለት እዩ። ካልእ ከዓ ከይረሳዕኳ ከለኹ ከዓ እዚኣ ናይ ሰዓተይ ከዓ ኣፕል ዋች፣ ዋላ ኣፕል ዋች እንድሕር ተብላ ኮንክን እንድሕር ትገብራ ኮንክን እዚ ከዓኒ እዚ ወርቃዊ ካብ ኣማዞን እየ ኦርደር ገይረዮ ማለት እዩ። ኣብ ኣማዞን ብሕሱር ኣለክን እዚ ጎልደን ማለት እዩ። ሕጂ እቲ ፕላስቲክ ብዙሕ ዘንጥ ኣየብለካን እዩ። እዚ እንድሕር ቀይርክንኦ ግን እዚ ወርቃዊ ማለት እዩ። ብዙሕ ዓይነት ኣሎ ኣብ ኣማዞን ብሕሱር ዋጋ ማለት እዩ። ኣዘንጥ ኣብለካ ማለት እዩ ወርቃዊ። ሲምፕል ንስራሕ ክኸይድ ከለኹ እቲ ፕላስቲክ ገለ መብዛሕትኡ ሓደ ገብሮ እየ፣ እዚ ከዓ ገብሮ እየ ቀይረ ማለት እዩ። ከምዚ ዝንጥ ክትብል ከለኻ ግን እዚ ከዓ ካብ ኣማዞን እየ ረኺበዮ ማለት እዩ። ካብኡ ኦርደር ክትገብሮ ትኽእላ ኢኽን። ካልእ ከዓ ጨና ማለት እዩ። ጨና ፕራዳ ማለት እዩ። ቅድሚ ሕጂ ክልተ ወዲአ፣ ብጣዕሚ እየ ፈትየያ እዛ ፕራዳ። ሓዳሽ ምስ መፀት ሓንቲ ወዲአ፣ ካልኣይቲ ብድሕሪኣ ወዲአ ማለት እዩ። ሕጂ ከዓ እዚኣ ቁሩብ ተሪፋታ ኣላ። ሕጂ ከዓ ትማሊ ናይ በርዝደይ ጊፍት መፂኒ ማለት እዩ። እዚኣ ካብ መጠን ንላዕሊ እየ ፈትየዮ። በቃ ክልተ ነይረናኒ፣ እዚኣ ከዓ ጊፍት መፅያትኒ ማለት እዩ። ትማሊ ናይ በርዝደይ፣ እተን ኩላትኩም ሃፒ በርዝደይ ኢልኩም ፀሓፍኩምለይ ከዓ ብጣዕሚ እየ ዘመስግነኩም፣ የቐንየለይ። እዚኣ ማለት እዩ። ቅድሚ ሕጂ እዚኣ፣ እዚ ሎሽንን እዚ እዛ ንእሽተይ ናይ ነበረታን፣ ሕጂ ግን እዚአን ማለት እዩ። ሎሽን ኣለዎ፣ እዚ ከዓ ኣለዎ። ካብ መጠን ንላዕሊ እየ ፈትየዮ ማለት እዩ። ሕጂ ክልተ ወዲኤ፣ ሕጂ ከዓ እዚኣ መፅያትኒ ትማሊ ናይ በርዝደይ ማለት እዩ። ብጣዕሚ እየ ዝፈትዋ እዛ ጨና። ከምቲ ዝበልኩን ጨና ካብ ሰብ ናብ ሰብ ይፈላለ እዩ። እቲ ኣነ ዝፈትዎ ንስኽን ከይትፈትዎ ትኽእላ፣ ግን ቅድሚ ምግዛእኽን ፈትንኦ ማለት እዩ። ኣነ ግን ንዓይ እዚኣ ፕራዳ ብጣዕሚ እየ ዝፈትዋ። እንድሕር ኢንተረስት ኣለክን ኣብ ጨና ፈቲንክን ግዝኣኣ። ብጣዕሚ እየ ዝፈትወኩም፣ የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም ይረኽበና። እቶም ሓደሽቲ ዝኾንክን ሳብስክራይብ ግበራ ፕሊስ። እቶም ኩሉ ግዜ ላይክ፣ ኮመንት፣ ሸር ትገብሩለይ ከኣ ብጣዕሚ እየ ዝፈትወኩም፣ የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ብሰላም ይረኽበና።